سلام نعاهم تخاتلتي قري برودكشن نلو مدما مقصلتنا يتخل غزي اقرب لكم سراحات اب غزانا اب سينك ناكشننا اتي غاربج ديسبوزال تبهل تصواع ويكا ناي زخونه يحملتدي ناي ترف مغبي قوريصو وي طحينو زسدلنا ماشين ستاك اندهر كوينو ويكا مسرح اندهر ابينا قالي كافت طنقتات حيزلكم مصيلخو نسو دما لك كم جنري زلنا اب تحتي سينكنا زلو اتي مطحاني ويكا مقرص زبال نحنساب اندحر كافتي عقن العلي ويكا زخونه ነገር او مس كنحصب بياتنا نحصب دي قال ነገር زغو او اندحر زاتو ነገር አለ ኮይኑ እሞኻ ንሕና ሽዑ ኣብ ግዜኡ ተዘይጥሕና اندحر ረሲዕናዮ ማይ ከይተጣምናሉ ንሕር ጸኒሕና ቁርብ ይነቅጽሞ ነቲ ማሽን ወይካ ነቲ መጋዝናቱ ስታክ ይገብሮ ማለት እዩ ሕጂ ኣብ መንጎ እندحر ተቀርቂሩ እንታይ ይኸውን እቲ ማሽን ተጠው ይብልሞ ናቱ ሪሴት አለዎ ሪሴት እታ ሪሴት ባዕላ ኦፍ ትኸውን ማለት እዩ ሕጂ ዝንታዩ ካብ ሓደጋ ወይ ካ ዳንጀር ምክልኻል ተባሂሉ ዝኾነ ወይ ክንሓጽብ ከለና ማንካ መሳለ ዲ አው ምስ ደመሎ እሞ ክንጥሕነልና ምስ ንፍትን አው ፍቲ ይቅርቀርሞ ታ ማሽንና ተጠው ትብል ሕጂ ሴፍቲ ናይ ሴፍቲ ክስታይ ስለ ዘለዋ ባዕላ ትጠፍ ማለት እዩ እዚያ በቅልል ዝበለ መንገዲ ምቅያራ ደይኮነ ከመገርና ከምናዕርያ ከነሪአኩም ኢና كل جزء خنذكر زلنا أبتحتي نايزيا ويكا أفتي نايسينك بوتا كل جزء ألنكي تبهر ويكا تا زاغونال بلومدات أو عنزوا أبتات أولا كل جزء تسألنيها زخونة سرحتنا سريح ندحر كيدو أو أي قدي فواز خيد مهنياتو سا ناي ريبير مفتح سلا زخونة مالتي زيات رأينا زلالك عبزا ما أخل بتانا تا أجاست خنقبران خيل إتا قيحت رأينا زلالما إتا ريسيت يا الساحجي زخونه جام اندحر كوينو ويكا اندحر ستاك كوينو السابع على تتفهمو اتي الكتريك انت يخون او تطويبل مالتي بحيلي اندحر تريرو بعلا تطف السا مالتي سلازي اتا ماشين تسيرا زي كونت ويكا تباراشا زي كونت انت دا قال نجر حزو سلازلو نتي دانجر كمزي اوف يغبرو مالتي بعلي يطفو مالتي سلازي كنقيرو خلنا كنقيرو ديكونا دلنا حجزيا نايزيا تريكر يكومي مالتي ب10 تقرشي ناي 250 سيف كنغبرينا مالتي حنساب سال مفلاتنا او مسرع ابي تبلاشي انت دا كنغبرالنا حدش كنغز خلنا نغيرو at the same time ستاك نحر كوين السون ولا تحدشون زي ريسيت سلازلاتا كمزي ناي جي اف اي بحال ناي سوكيت نحر يخم هونكم ناتو حجسو بعلو سويتش አለዎ ዝኾነ نحر شاق I mean contact نحر غير الكتريك بعلي يطفى مالتي the same way زي ادما ዝኾነ ነገር ካብ ዓቀን لعلي او ستاك ኮይኑ ነቂጹ نحر ሒዝዎ له ኮይኑ እታ ማሽን ትጠፍእሞ ካብትና الكتريك ሃዛርድ ትጠፋልና ጠፊያ ማለት ግን ተባላሽያ ማለት አይኮነን ስለዚህ እንታይና ንገብር እዛ ቀያሕ ትራያና ደላ ንዓ ጠውይቅና ንሕዛሞ በታ መፍትሕና ናፍታ ማእኸልካ نيمان وين تصقام نزرو مالتي سو نيمان تصقام كنزرو خلنا انت يخونالو اتي جام كوين زلو ويكا او تقرقيرو زلو ነገር ይንቃሳቀስሞ ሉዝ ኸውን ሉዝ ነህር ኮይነ ህጂ ነተማሽን ኣብ ንቡር ክምለስ ዕድል ይህበሎ ማለቲ ሶ እታ ዝነበረት እታ መፍትሕ አጋጣሚ ስለደይ ነበረት በቲ ዝነበረን ናተይ መፍትሕውን መስኡፊት ክገብር ስለዘይካለ ድነበረና አማራጺ ወይ ተባላሽ ያላ ወይካ نقيرالنا إلنا ناب ستورينا مرحنا مالتي سو اتا مفتح اقداسيتيا مهنياتو نعايلو سلس الرح مالتي اجي اب ستور نهر كينا ندهر منالبات تزي بلنا وين بغزانا تا مفتح تزي صنيحاتنا كاب ستور كينا خنغزا نخلينا سو بارتس سالو اتا ماشين كان بعلا خالا افت ماشين كان مسؤول حدش مالتي سو كلته تشوي سينيرو حداس مغزا ويكا تبلاش يالا زبل حساب نيرو مالتي سو اتي مفتح سلازي يسرحلنا نابتي كنزرو زغبانا كل غزي تا مفتح ويكا تا الانكي تبال او افتانا بوتا مسزرنايا نتا ريسيت دلاونا بوتا ميليسنا طويقنا نحزامو يمان صقام نزرو مالتي كمز درايكم دلو نتا قيح بيدنا طويقنا بوتا نملسا كل جزء زي عند هرتفيا تملس يا مالتي نتحت النحر وصي الله خوينا خافتك ساي تفيا الله مالتي سونتاينا نقبر نعات او يانا نافت بوتا نملسامو شو ازي نزرو زلنا خا نزرو مالتي ازخ نزرو خلنا نمنتا يطقمنا حجي نتي تقرقيرو زل بوشتي افت مغاز مالتي نعو ويلوز يغبرو ويكا تاسرو مالتي حجي
ምስ ከምዚ ምስ ገበርናዮ ንሓንሳብ ብርቱዕ ድምፂ ክንሰምዕ ኢና ምክንያቱ እንታይ ይኸውን ደሎ እቲ መጋዝናቱ ሉዝ ይኸውን ኣሎ ማለት እዩ ሉዝ ክኸውን ከሎ ሕጂ ይፍታሕ ኣሎ ክፍታሕ ከሎ ሕጂ እቲ ናቱ መጋዝ ነፃ ስለ ዝኸውን ደሎ ክዘውር ከሎ ፍቲ መንጎ ሓፂን ድምፂ ንሰምዕ ማለት እንታይ ንገብር ሽዑ መሊስና ኸዓ ናእስሮ ማለት እዩ ክናእስሮ ከለና ሕጂ እቲ ድምፂ ውሕድ ድምፂ ንሰምዕ እቲ ሓጨውጨው ዝብል ድምፂ ኣይንሰምዕን ኢና ምናልባት እንድሕር ኣብዚ ሕና ኣዚርናዮ እቲ መጋዝ ሉዝ ዝኸውን እሞ ክዘውር ከሎ ሕጂ ናይ ባዕሉ ድምፂ ይገብር እዩ ኣብዚ ምናልባት ክሳቄ ንገብር ሶ እንድሕር ቁርብ ኣሲርናዮ ኸ እቲ ስሙዝ ኮይኑ ነቲ ተኣሰርናዮ ክነብሎ ንኸይድ ማለት እዩ ሶ ኣብ ስቶር ከይድና ከም ዝረአየኩም ዘሎ ኣብ ለውስ ከይድና ነታ ማሽን ንክንገዝኣ ልክዕ ከም ዓይነት ፊት ክትገብረልና ኣብ ስቶር ምስ ኣተና በቢ ዓይነት ኣሎ ብዙሕ ዓይነት ኣሎ ኣይነው እቲ ኳሊቲን እቲ ፕራይሲን ይፈላለዩ ኩሉ ግዜ ኣብ ምንታይ ይፍልል እዩ ድማ እንድሕር ርኢና እቲ ዓቐን ክቆርፆ ዝኽእል ፓወር ዘለዎ እቲ ድምፂ ለስ ድምፂ ዘለዎ ከምኡ ድማ ገሊኡ ብሶኬት ዝሰርሕ ኣሎ ገሊኡ ድማ ዳይሬክት ኮኔክሽን ዘለዎ ኣሎ ገሊኡ ረጒድ ኣሎ ቀጢን ኣሎ ስፔስ ናትና ዲፐንድስ ከመይ ምዃኑ ማለት እዩ ብዙሕ ዓይነት ስለ ዘሎ ከም ምርጫና እሱ እቲ ዋጋ ከዓ ማዕሪኡ ይፈላለ ማለት እዩ ከም ምርጫና ክንገዝእ ንኽእል እዚ ምስ ገበርና ኣብዚ ቦታ ክንከይድ ከለና ኸ እንታይ ኣሎ እቲ ናቱ ሜንቴናንስ ወይ ከዓ ሪፔር ፓርትስ ከዓ ኣብቲ ጎኑ ኣሎ ማለት እዩ ሶ እታ ገበርናያ ገዚእና መፂና ተሓዳስ እታ መፍትሒ ድማ ካብኣ ተጠቒምና ማለት እዩ ቅድሚ ዝኾነ ስራሕ ምጅማርያ ሕጂ ዝገበርኮ ነገር እንድሕር ነይሩ በታ መፍትሒ ተጠቒመ እታ ናይ ቀደም ዝነበረት ከዘራ ፈቲና ማለት እዩ ትሰርሓላን የላን ማለት እዩ ድሕር ዘይትሰርሕ ኮይና ክንቅይራ ኢና እንድሕር ሰሪሓትልና ግን ክንመልሳ ኢና እታ ዝገዛእናዮ ሓዳስ ማለት እዩ ሶ እዚኣ ንበይና ዝኣለንኪ ትሻዓተ ቅርሺ ዋጋ ምስታ ማሽን ግን ክትገዛእ ከለኻ ምስታ ማሽን ትፀኒሓ ማለት እዩ ሶ ቅድሚ ምቕያርና ዝገበርኮ ነገር እንድሕር ነይሩ ልክዕ ኣብታ ማእኸል ከምታ ዝበልክኹም ንዓ በታ መፍትሒ ተጠቒመ ነታ ስዊች ሒዘ ኣዚረ እዮ ማለት እዩ ንየማን ንፀጋም ወይ ከዓ ናብ ሓደ ሳይድ ነዝሮ እሞ ዘክርዎና በይ ከም ዘዘርኩሞ ሉዝ እንድሕር ኮይኑ ከምቲ ዝበልክኹም ምርጡዕ ድምፂ ወይ ከዓ ጨዋሕዋሕ ድብል ድምፂ ክሰምዑ ኢኹም ማራ እንድሕር ፈቲሕናዮ ማለት እዩ ሶ ጨዋሕዋሕ ድብል ድምፂ እንድሕር ሰሚዕኹም መሊስኩም ቁርብሰርዋ እቲ ድምፂ ክጠፊ እዩ ማለት እዩ ሕጂ ከምዚ ክንገብሮ ከለና ከምቲ ዘልክኹም ነቲ ኣብኡ ስታክ ወይ ከዓ ጃም ኮይኑ ዘሎ ነገር ነንቀሳቕሶ ስለ ዘለና እቲ መጋዝናቱ ነፃ ንገብሮ ስለ ዘለና እቲ ኣብኡ ተቐርቂሩ ፀንሐ ይወፅእ እሞ እታ ማሽን ሽዑ ከም ብሓድሽ ንክሰርሕ ይሕግዛ ማለት እዩ ሶ ታናተይ ኣለንኪ ትኽክል ኣይነበረትን ስለ ዘይሰርሐት እያ ምዛር ኣብያትና ነይራ እዚኣ ግን እቲ ናቱ መፍትሒ ናይ ፋክትሪ መፍትሒ ስለ ዝኾነ ብኣ ምስ ዘርናዮ ዘይርለይ ማለት እዩ ሶ ምስ ዘረ ክፍትና ነይርኒ ሶ ከምዚ ትሰምዕዎ ዘለኹም ክትፍትንዎ ከለኹም ቁሩብ ማይ ጌርኩም እቲ ናቱ መዕፀዊ ከዓ ዓፂኹም ግበርዎ ምክንያቱ ሳምታይምስ ጠፊኡ ፀኒሑ ክንውላዖ ከለና እቲ ማይ ንላዕሊ ይምለስ እዩ ገፅና ወይ ከዓ ዝኾነ ኣብኡ ዝፀንሐ ነጢሩ መታን ከይኣርመና በቲ ናቱ ተፈር ተጠቒምና ክትፈተሞ እቲ ድምፂ ከዓ ያ ክሰሓልና እዩ ሶ ንሱ ምስ ገበርና ሰሪሓትልና እታ ጠንቂ ጃም ኮይና ፀኒሓ በታ መፍትሒ ተጠቒመ ከዓ ነታ ዝነበረት ክጥቀመላ መሪፀ እታ መፍትሒ ናብ ቦታ መሊሰ ድማ ከምዚ ትሪእዋ ዘለኹም እታ ፓክ ከም ዝነበረታ ዓሽገ እታ ሓዳስ ንስቶር መሊሰ እያ ማለት እዩ ምክንያቱ ኣይተድልየንን እያ እቲኣ ዝነበረት እታ ጠንቂ ናይታ መፍትሒ ዘይምህላው እምበረ እታ ማሽን ትሰርሕ ፀኒሓ ማለት እዩ ስለዚ ኣብ ገዛና ዘሎ ነገራት ከምዚ ዓይነት እንድሕር ትጥቀሙ ኮንኩም እታ መፍትሒ ኩሉ ግዜ ምስኣ እንድሕር ዋላ እንድሕር ኣተሓሒዝኩም ስታክ ጌርኩማ ወይ ከዓ ኣብ ዝኾነ ተመዛዚ ናትኩም እትጥቀምሉ ነገር እንድሕር ሴፍ ጌርኩማ ንኩሉ ግዜ ክጠቕመኩም ትኽእል እያ ከምኡ ከጋጥም ከሎኻ ልክዕ ከምቲ ያድረእኹማ ከማ ጌርኩም ፈትንዋ እቲ ካልእ ኣብኡ ዝሓቅቕን ዘይሓቅቕን እውን ሰምታይምስ ክንጎሕፎ የብልናን ተኸታተልቲ ናይዚ ቻነል ገሬ ፕሮዳክሽን ዝብል ኣብዚ ስራሓት እዚ ኩሉ ግዜ ኣብ ገዛና እንነጥፈሎም ስራሓት ወይ ከዓ እንግልገለሎም መሳርሒታት ሼር ዝገብረሉ ቻነል እዩ ምናልባት ሓደስቲ ንዝመጻኹም ኣባላት ናይዚ ቻነል ክትኮኑ ሳብስክራይብ ብምግባር ኣብ ዝሰርሖ ቪድዮታት እውን ብቕልል ዝበለ ክመፀኩም ስለ ዝኽእል ከምኡ ድማ ነቶም ሓሳብኩም ርእይቶኹም ኩሉ ግዜ እትተባብዑኒ ከመስግን ይፈቱ እምበር ናይ ሎሚ ዝነበረት ቪድዮ ነዚኣ ትመስል ሓጋዚት ጠቓሚት ኮይና ረኺብኩማ ክትኮኑ ተስፋ ይገብር ኣብ ገዛኹም ከምኡ ጃም ኮይኑ ወይ ከዓ ስታክ ኮይኑ ዝኣበየኩም እንድሕር ኣልዩኻ በዚያ መሰረት ጌርኩም ቸክ ግበርዎ
እዚኣ ድማ እታ ኣለንኪ ወይ ከዓ እታ ሬንች ትበሃል ዝገዛእናያ ንበይና ካብ ስቶር ክትገዝእዋ ትኽእሉ ዋጋ 9 ቅርሺ ካልእ ሴቭ ክትገብረልኩም ትኽእል ዋጋ ማለት እዩ ከምዚ ዓይነት ክትሪኦ ምስ ትደልዩ ድማ ኣብ ገሬ ፕሮዳክሽን ሳብስክራይብ ብምግባር ኣባላት ኮኑ ናብ ካልእ ሰብ ንኽባጻሕ ድማ ሼር ላይክ ምግባር ድማ ናባኹም ይገድፎ ኣብ ካልእ ግዜ ብካልእ ስራሕቲ ክሳብ ዝመፀኩም ሰላም ወሰናይ በብ ዘለኹም